እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ሂወቱን ዝብል መደብ ሒዝና ቐሪብና ኣሎና። ኣዚና እነፍቅረኩም ተኸታተልቲ መደብና ሰላም እግዚኣብሔር ኣምላኽ ምስ ኩልኻትኩም ይኹን። ወይታና የሱስ ክርስቶስ ኣዕሩኽተይ ኢልና ኣሎ ግናኸ መን ይዓይክ የሱስ ሓውና ዳንኤል ፀሃየ ነዚ ከብርሃልና ተዳልዩ ኣሎ። ድሕሪ መዝሙር ንከታተሎ። ሰማዕቲ ሬድዮ ሰላምና ብመጀመርያ ሰላም ኣምላኽ ንኹሉ እንትናኹም ክገዝኡ እንዳተመነኹ ሰላምታ የቕርበልኩም። ኣስዒበ እውን ቅድሚ ናብ ቃል ኣምላኽ ምሕላፍና ብጸሎት ክንፍልሞ ንጸሊ። ቅዱስን ፈቃርን ዝኾንካ እግዚኣብሔር ኣምላኽና በዛ መዓልቲ እዚኣ ነመስግነካ ኣለና። ስለ ኩሉ ነገር ተመስግን። ሕጂ ድማ ንዕድመካ ኣሎና። ብዘይበኣኻ ወላ ሓደ መምህር የብልናን። ንስኻ ክትምህረና ከተለብመናን ናብ ሓቂ ዘበለ ክትመርሓናን ከተርእየናን ድማ ኣሕሊፍና ንበካ። ብዘይካ ቓልካ ንልቢ ሰብ ክልውጦ ዝኽእል የለን እሞ ወእግዚኣብሔር ኣምላኽና ንዓ ንቓልካ ግለጸልና፣ ብርሃንካ እውን ኣብ ህይወት ነፍሲ ወከፍና ይብራ። ኣሜን። ኣርእስቲ ትምህርትና እምበኣር መን እዩ ዓርኪ የሱስ ዝብል እዩ። ካብ መጽሓፍ ቅዱስና ኣብ ወንጌል ዮሃንስ ምዕራፍ 15 ጥቕሲ 4 ከምኡ ውን ጥቕሲ 12 ዘሎን ክንርኢ ኢና። እዚ ጥቕሲ እዚ የሱስ ገለ ሰዓታት ቅድሚ ምትሓዙን ስቕለቱን ቅድሚ ሒደት ሰዓታት ንደቀ መዛሙርቱ ናይ መወዳእታ ልብዋ ዝተዘረቦም እዩ። ከንብቦ እየ። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዱ ወይኑ እንተዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩም እውን ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እንዳበለ ይዛርብ። ኣብቲ ፍቕድ 12 ዘሎ እንተ ደኣ ርኢና ከዓ ከምዚ ይብለና፣ ከምቲ ኣነ ዘፍቀርክኹም ንሓድሕድኩም ክትፋቕሩ ትእዛዘይ እዚ እዩ። ሰብ ንህይወቱ ኣብ ክንዳዓ ዕርኹ በጃ ክሕልፍ ካብዚ ዝዓቢ ፍቕሪ የልቡን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተ ገበርኩም ኣዕሩኸይ ኢኹም። እቲ ካብ ኣቦይ ሰማዕክዎ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝብልኩም። ባርያስ ጐይቱኡ ዝገብሩ ኣይፍልጥኒ እሞ ደጊም ባሮት ኣይብለኩም እየ። ኣብዚ ጥቕሲ ጐይታና ብጨንፈር ጉንዲ ወይንን ክምስል ከሎ ልክዕ ከምቲ ጨንፈር ኣብቲ ጉንዲ ወይኒ እንተዘይጸንዐ ክፈሪ ዘይክእል ንሕናኻ ኣብቲ ጉንዲ ወይኒ ዝኾነ እንድሕር ዘይጸናዕና ከምኡ ክንፈሪ ኣይንኽእልን ኢና። የሱስ ኣባይ ጽንዑ ክብለና ከሎ እንታይ ማለት እዩ? መጀመርያ ኣባይ ጽንዑ ትርጉሙ ብኸምስብ መገዲ ገይረ ክገልጾ ይፈቱ። ኣብ የሱስ ክንጸንዕ እንድሕር ኮይንና ቐጻልነት ዘለዎ ምቅርራብን ምጥባቕን ምሉእ ርክብን ክኸውን ይግብኦ። ብዝቐለለ ኣገላልጻ
ሓደ ጨንፈር ኣብቲ ጉንዱ ምፅናዕ ማለት ስሩዕን ቀፃልነት ዘለዎን ንምጥባቅ ምስ ዘካይድ ክኸውን ይኽእል። ንሕና ከዓ ምስቲ ብርሃን ዝኾነ ኣምላኽና ክንጣብቕን ክንፀንዕን ከለና ኣባና ብዝተፈላለየ ምኽንያት ዝተጣበቐ ፀልማትና ናብኡ ብምምፃእ ንሱ ድማ ነዚ ፀልማትና ስሒቡ ብምውሳድ ተኻፈልቲ እቲ ብርሃን ይገብረና። መቻም ኣብ ዓለም ክሳብ ዘሎና ፀልማት ዘበለ ኣይክረኽበንን እዩ የብለይ ክንብል ኣይንኽእልን ኢና። ፀልማት ክንብል ከለና ከዓ ፈተናታት ብኡ ዝመፀ ውድቀትን ድኻምን ጎደሎታትናን ሓጢኣትናን ወዘተ ማለትና ምዃኑ ብሩህ እዩ። ምጥባቅ ወይ ዝምድና ክንፈጥር ክንብል ከለና ከዓ ብምሉእ ልብናን ብኩሉ ሓይልናን ብኩሉ ነብስናን ጠቢቕና ክንፀንዕን ኣብ ኣምላኽና ከዓ ኩሉ ማለት ፍቕሩን ሓጎሱን ሰላሙ ክንካፈሎ ሙሉእ ዕድል ንረክብ። እዚ ልክዕ ከምታ ጨንፈር ብመጠን ዝተጣበቐቶ ካብቲ ጉንዳ ሙሉእ ትሕዝቶ ናይቲ ጉንዲ ክትወስድ መሰል ዘለዋ፣ ከምኡ ከዓ ንሕና ምስ የሱስ እንድሕር ተጣቢቕና ናይ ውሽጥና ዘበለ ኩሉ እዩ ምሳና ዝካፈሉ። ንምንታይ? ምስኡ ስለ ዝተጣበቕና። ድኻምና ይኹን ጓሂና ቃንዛና ናትና ጎደሎታት እውን ልክዕ ከምቲ ጉንዲ ኣብ ልዕሊ እቲ ጨንፈር ዝወርድ ዋዒ ይኹን ዛሕሊ ዝኾነ ካልእ ተለዋወጢ ኩነታት ኣየር ተኻፋሊ ዝኸውንን እንዳሰሓበ ወይ እውን እንዳመፀወ ፀሚቑ ዝወስዶ፣ ከምኡ ከዓ ንሕና ኣብ ጎይታ እንድሕር ጠቢቕናን ፀኒዕና ንሱ ንኩሉ ኣብ ውሽጥና ዘሎ ፍረ ፀልማት ዘበለ ኩሉ ይወስደልና እሞ ንሕና ድማ ብኣንጻሩ ካብቲ ናቱ ጸጋን ሓይልን ቅብኣትን በረኸትን ፈውስን መፅነናዕን ከምኡውን እቲ ኣባታዊ ፍቕሩን ረድኤቱን ቃሉን ካብቲ ናያሱ ዘበለ ኩሉ ሙሉእ ተኻፈልቲ ክንከውን እቲ ዘሐጉስ ከዓ ኣብ መወዳእታ ክንፈርን ንብዙሓት ከነፅልልን ዕድል ንረክብ። እወ ኣብ የሱስና ምጥባቕ ማለት ናይዛ ዓለም ሽግርን ጭንቀትን ኩሉ ፀልማትን ዘበለ ኣይቀርበናን እዩ ማለት ዘይኮነስ ኣብቲ ጉንዲ ዝኾነ የሱስ ተጣቢቕና ስለ ዝኾና በቃ ንኩሉ ዝኸበና ፀልማት ንብምሉእ ጎይታ ስሒቡ የጥፋኣልና። ከምኡ ከዓ ኩሉ ናይ የሱስ ዘበለ በረኸቱን ሓጎሱን ሰላሙን ሓሳቡን ምኽሩን የካፍለና። ከምቲ ዳዊት ባርያ እግዚኣብሔር ነብሰይ ኣብ ድሕሬኻ ትጠብቕ ዝበሎ ንሕና ድማ ምስ ጎይታ ክንጠብቕ ከለና እዚ ኩሉ በረኸት ስዕበና። ንምንታይ እዩ ሓቀኛ ኣማኒ ሕጉስን ዕጉብን ኢልና ተሓቲትና መልሱ ቀሊል እዩ። ካብ ርእሱ ዘይኮነ ናይ የሱስ ዝኾነ ብመንፈስ ቅዱስ ዝተሓትመ ሰላምን ሓጎስን ንልቡ ስለ ዝቆፃፀሮ እዩ። ኣባይ ፅንዑ ወይ እውን ንበሩ ክብለና ከሎ ኣብ ከባቢና ዘየፅንዕ ብዙሕ ነገር ከም ዘሎ እዩ ዘርእየና። ዓለም ንባዕላ ማለት ፍትወት ዓለም፣ ንብረት፣ ትዕቢት፣ ሰይጣን ወዘተ ኩሉ ካብታ ፍቕሪ ክርስቶስ ከውፃና ህርዲግ እዩ ዝብል ካብ ኩሉ ተዘሓየለ ከዓ ስጋና እዩ። በዚኡ ከዓ ቅዱስ መፅሓፍና ብስጋኹም ንኣምላኻ ክብርዎ ዝብለና ስጋና ባዕሉ ዝደልዮ ነገር ብዙሕ ስለ ዘሎ ክንቅይዶ ክንክእል ኣለና። እወ ብዙሕ ፍረ ክንፈር እንተኮይና ዝምድናናን ርክብናን ምስ ጎይታ የሱስ ኣዝዩ ዝጠበቐ ክኸውን ኣለዎ። ኣባይ ፅንዑ ክብለና ከሎ ምስኡ ሕብረት ምግባር ወይ እውን ምስኡ ምንባር ማለት እዩ። ብካልእ መገዲ ድማ ነዚ ንብሎ ዘለና የሱስ በታ ኣብ ጥቕሲ 15 ገይሩ ገሪፅዎ ኣሎ። እስከ ነንብባ ወንጌል ዮሃንስ ምዕራፍ 14 ማለት እዩ። ከምዚ ይብለና፣ ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኸይ ኢኹም፣ እቲ ካብ ኣቦይ ሰማዕኽዎ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝበልኩኹም። ባርያስ ጎይቱኡ ዝገብሩ ኣይፈልጥን እዩ እሞ ደጊም ባሮታ ይብለኩም ነ። ሃሌሉያ! ኣሕዋቴ ክንደይ ጥዕሚ ዝቓል ኣምላኽና! በቃ ብሓፂር መገዲ እንድሕር ዝተሰቕለን ዝተንስአን ጎይታና ከም ናይ ብሕቲ ወይ ውልቂ መድሓኒናን ንጉስ ናይ ህይወትናን ጌርና ተቐቢልናዮ ኣብ ልብና ብዝተፈላለየ ልምድታትን ጣዖታትን ዝመፀ ኩሉ ጉሒፍና ዙፋን ልብና ንየሱስ ንበይኑ ንኽብሕቶ እንተፍቂድናሉ የሱስ ድማ የዕሩኸይ ይብለና። መቸም ጎይትነትን ንግስነትን ናይ ኣምላኽ ንመብዛሕትና ንክንርዶ ኣይፀግመናን እዩ፣ ክንቅበሎ ንኽእል ኢና። ዓርኪ ናይ እግዚኣብሔር ምዃን ዋው! እንታይ ኣነ ወይ ንስኻ ወይ ንስኺ የዕሩኽ ፈጣሪ ኩሉ እግዚኣብሔር ክንከውን ከመይ ዝበለ ዕድል ይበፂሕና። ቁሩብ ንኽትሰምዖ ዘናኣስካዮ ይመስል ግና ከማና ኣይኮነን። ባዕሉ የሱስ እዩ የዕሩኽተይ ዝብለና ዘሎ። ኣምላኽ ይመስገን። ዓርኪ እግዚኣብሔር ትርጉም ሓቀኛ ክርስትና ከም ሃይማኖት ከም ዘይኮነ ዝበርሃልና ከዓ በዛ ጥቕሲ 15 ዘለያ እቲ ካብ ኣቦይ ሰማዕኽዎ ዘበለ ንኣኸትኩም ስለ ዘፍለጥኩኹም ኣዕሩኸይ ዝበልኩኹም ባርያስ ጎይትኡ ዝገብሩ ኣይፈልጥኒ እሞ ደጊም ባሮት ኣይብለኩም ነ። ምናልባት ዝቓልዚ ዝተዛረቦም ደቀ መዛሙርቱ ጥራይ ክመስለና ይኽእል ይኸውን፣ ግና ኣይኮነን። ኣብታ ሰዓትያ እቶም ዝድሓና ህዝቢ ማለት ኣነ ንስኻትኩምን ኣብ ልቢ ክርስቶስ ነይርና። ስለዚ ንኩላትና የዕረኸይ ኢኹም ይብለናሉ። እቲ ካብ ኣቦይ ዝሰማዕኽዎ ዘበለ ንኣኻትኩም ስለ ዘፍለጥኩኹም ኣዕሩኸይ ዝበልክኹም
ኣብዚ እንታይ ንርዳእ? እቲ ንደቀ መዛሙርቱ ዝነገሮም ቃል ንኹላትና ነዞም ኣብዚ ግዜ ዘለና ንኰላይ ዝተነገረ ቃል ስለ ዝኾነ ንሕና እውን የዕርኹ ክንከውን ምሉእ መሰል ከም ዘለና ካልእ እውን ኣብ ብሉይ ኪዳን እግዚኣብሔር ዓርከይ ወይ ፈታውየይ ዝበሉ ህዝቢ ከም ዘሎ ንሱ ድማ መን እዩ? ዘርአ ኣብርሃም እዩ። ኣብ ትንቢት እስያስ ምዕራፍ 41 ጥቕስ 8 ዘሎ ከንብበ እየ፣ ግና ኸ ኣታ እስራኤል ባርያይ ኣታ ያቆብ ዝሓረኹኻ ዘርኢ ኣብርሃም ፈታውየይ ይገርም እዩ። ንመን እዩ ፈታውየይ ዝብሎ ዘሎ? ንኣብርሃም እዩ። ከም ንፈልጦ እግዚኣብሔር ንኣብርሃም ኣቦ ብዙሓት ህዝብታት ክገብረካ እዮ ከም ዝበሎ ንዝክሩ ኢና። ኣብዚ ኣብርሃም ናይ ኣምላኽና ናይ መጀመርታ መደብ ናይ ምድሓን ክኸውን ከሎ መወዳእታ ናይ ነፍሳትና ምድሓን ከዓ ኣብ መስቀል ተሰቂሉ ዝሞተልና ኢየሱስ እዩ። ኣብ ታሪክ ናይ መፅሓፍ ቅዱስ ክንዝክሮ እንተኮይና ሶዶምን ጎመራን ኣብ ዘፍጥረት 18 እንተደኣ ርኢና ዓመፅ ናይዘን ከተማታት ኣዝዩ በርቲዑ ስለ ዝነበረ ዓመፅኦም ካብ ምድሪ ናብ እግዚኣብሔር ምስ ጠርዐ እግዚኣብሔር ክፈርዶም ተላዕለ። ቅድሚኡ ግና ንኣብርሃም ሰለስተ ጋይሽ ከም ዝበፅሕዎ ኢና ንርኢ። ብድሕሪኡ ምስ ኣብርሃም ይዕሪፎም በሊዖም ናብዘን ከተማታት ኣቢሎም ምስ ተበገሱ ኣብርሃም ከዓ ኸፋንዎም ኢሉ ተበገሰ። እታ ደስ ተብል መሃሪ ዝኾነት ቃል ኢና ንረክብ። ንሳኻ ኣብ ጥቕሲ 17 ከምዚ ይብለና፣ እግዚኣብሔር ድማ እቲ ኣነ ዝገብሮስ ካብ ኣብርሃም ዶኸሓብኦ እየ። እግዚኣብሔር ንምንታይ ንኣብርሃም ክዕልሎ መሪፁ ኢልና እንተሓቲትና መልሱ ንጹር እዩ። ኣብርሃም ዓርኪ እግዚኣብሔር ስለ ዝነበረ እዩ። ዓርኪ ማለት መቸም እንታይ ማለት ምዃኑ ምብራህ የድልየን እዩ። ሽግርካን ሓጎስካን ተካፍሎ ኩሉ ናትካ ዘበለ ዝፈልጥን ናቱ ዘበለ ትፈልጦን ማለት እዩ። የሱስ የዕሩኸይኹም ክብለና እንከሎ ብወገና ኸመላሽና እንታይ እዩ? ክሳብ ክንደይና ነዚ ቓል ዝተገዲስና መልሲ ንህበሉ? ምስ ጐይታ ንዕልሎን ምስጢራቱ ዝገልጸልና ዘይውዳእ ጉዳይ ኣሎ ማለት እዩ። ልክዕ ከምቲ ዘይውዳእ ጉዳይ ዘለና ብዛዕባ ህይወትናን ቤተሰብናን ሃገርናን ከነዕልሎን ክንጽልን ዝግባእ ናብኡ ደርቢና ድማ ዕርፍ ክንብል ምእንታን እስከ መጀመርያ ነቲ የዕሩኸይኹም ዝበለና ከምኡ ኸዓ ንሕና ዓርክና ንግበሮ። ልዕሊ ዅሉ ዓርክ እንታይ ይደሊ? ንድሕር ኢልና ብምሉእን ጋህ ዝበለን ቁኑዕን ልቢ ከነፍቅሮን ከምኡ እውን ዝኸበረ ግዜ ክንህቦን ህላውነቱ ክስምዓና እንከሎ እዩ። ናይ ውልቅና ጥቡቕ ዓርኪ ንግበሮ። ኣብ ምሳሌ 18:24 ከምዚ ይብለና፣ ብዙሓት ፈተውቲ ዘለዎ ሰብ ይጠፍእ፣ ግና ኸ ካብ ሓው ኣብ ሊፁ ጥብቂ ዝኾነ ፈታዊ ኣሎ። ይገርም እዩ። ካብ ሓው ንላዕሊ ጥቡቕ ዝኾነ ፈታዊ ኣሎ። ሓደ ሓደ ሰባት ኣስተውዒልና እንተኾይና የዕሩኽ የብዝሑ ኩርዕርዕ ክብሉን ኣብ ሓጎሶም ከዓ ቤቶም ብበጻሕቲ ክዕለቕለቕ ይጸንሕ፣ ሃንደበት ኣብ ጭንቂ ምስ ወደቑ ኣሽንኳይዶ ኣለኹልካ ኢሉ ክሕግዞም ኢሉ ላዕልን ታሕትን ዝብል ዳዮም ዝገብር እውን ክሳብ ዝሰኣን ህልም ኢሎም ይጠፍኡ። ኣበይ ኣለኻ ዝብሎ እውን ይስእን። ዘሕዝን እዩ። እስከ ንሕና እውን ከምኣቶም ኣብ ህይወትና የዕሩኽቲ ኣይነብዝሕ። ሓደ ጥቡቕ ዝኾነ ዓርኪ ጐይታ የሱስ ዓርክና ዕድል ንሃቦ። በዛ ኣብ ጥቕሲ 14 ዓርኪ ኸማልኡ ዘለዎ ነገራት ጠቒሰ መልእኽተይ ክዛዝም፣ ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተ ገበርኩም ኣዕሩኸ ኢኹም ይብለና። ዝኣዘዝኩኹም ዘበለ ኩሉ እንተ ገበርኩም፣ ከምቲ ንጥቡቕ ዝኾነ ዓርክና ንእዘዞ፣ ከምኡ ከዓ ንጐይታና የሱስ ንተኣዘዞ። ናይ መጀመርያ ንእዘዞ ድማ ስለይና ኣብ መስቀል ከም ተሰቕለን ከም ዝተንስአን ኣሚንና ጐይታናን መድሓኒናን ጌርና ዙፋን ልብና ንኽፈተሉን ንቀበሉን፣ ብድሕሪኡ ድማ ንተኣዘዞን። ዝኣዘዝኩኹም ዘበለ ኩሉ እንተገበርኩም እዩ ዝብለና። ኣብኡ ከዓ ንጥበቕን ንጽናዕን፣ ዝምድናናን ሕብረትናን ከዓ ኣዝዩ ድልዱል ጥቡቕን ኮይኑ ድማ ይምበር። ጐይታ የሱስ መመሊሱ ይባርኽኩም። ስዒቡ ኸዓ ሓብትና ወንጌላዊት ምሕረት ዘዳለውቶ ትድለይ ኣለኻ ዝብል መልእኽቲ ቀዳማይ ክፋል እንሆ። ኣራይ ተኸታተልቲ ሬድዮ ሰላምና፣ ሰላም እብለኩም ኣለኹ። ኣብ ርሑቕን ኣብ ቀረባን ዘለኹም እምበሃርሎ መዓንቲ ኣዳልያ ዘለኹ መልእኽተይ ትድለ ኣለኻ ዝብል ኣርእስቲ ሒዘ ኣለኹ። መን እዩ ዝድለ? ንምንታይ ከዓ ዝድለ ዝብል ክንርኢና
ጎይታ ኢየሱስ ክርስቶስ ካብ ዝደልዮ ሕሩይ ወለዶ ንዚ ዘበን እዚ ዝኸውን እግዚኣብሔር ዘቐመጦ ወለዶ ኣሎ። እግዚኣብሔር ኣብ ዘመናትን ኣብ ግዜታትን ኣብ ዓመታትን ኣብ ኩሉ ሰብ ኣለዎ ንክብሩ ክጥቀመሉ ኢሉ ዘዳልዎ ሰብ ኣሎ። ኣብዚ ዘበን እዚ ተፀዊዕካ ዘለካ ትድለይ ኣለካ። ሓደ ጥቕስ ከንብብ ቀዳማይ ጴጥሮስ ምዕራፍ 2 ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝፀዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም ሕጂ ግና ህዝቢ ኣምላኽ ኢኹም። ዘይተሓሪኹም ዝነበርኩም ሕጂ ግና ምሩፃ ኢኹም ይብል። እግዚኣብሔር ሰብ ኣለዎ ንክብሩ ዝመርፆ ወይ ድማ ዘዳለዎ። ሎሚ ኣምላኽ እምበኣረይ ኣብዚ ግዜ እዚ ንምድሓን ዝኾኑ ንትውልዲ ዝኾኑ እግዚኣብሔር ይደሊ ከም ዘሎ ዩ መልእኽተይ ከመሓላልፍ ዝደሊ። እምበኣር ሕሩይ ወለዶ ተባሂልካ ተፀዋዕካ፣ ሕሩይ ወለዶ ንመንግስቲ ክህነት ዝተመረፅካ ተፀዋዕካ ምዃንካ ክትፈልጥ እሞ ድማኒ ሕሪትካ ኣፅኒዕካ ድማ ክትሕዝ እግዚኣብሔር ሎሚ ካብቲ ዝደልየና ዘሎ ኣብዚ ዘመን እዚ ንዘለዉ ኣመንቲ ናይ እግዚኣብሔር ሰዓብቲ ቅዱሳን ነዚ መልእኽቲ እዚ እትሰምዑ ሎሚ እምበኣር ሓደ መልእኽቲ ኣለዎ እግዚኣብሔር ትድለይ ኣለካ ዝብል እዩ ማለት እዩ። ቀዳማይ እምበኣር ኣምላኽ ዝደልዮ ሕሩይ ወለዶ ኢሉ ሕሩይ ወለዶ መን እዩ ዝሓርዮ እንተዳ ኢልና ብሓፈሻዊ ክንዛረብ እንተዳ ኮይና ናብቲ ናይ ኣምላኽ ምክሪ ኣቲና እግዚኣብሔር እዩ ዝሓሪ። ሰብ ባዕሉ ኣይሕረን እዩ፣ ባዕሉ ድማ ኣይምረፅን እዩ። እግዚኣብሔር ግን ሰብ ይመርፆ እዩ። እግዚኣብሔር ንሰብ ይፅውዖ እዩ እወ ክስዕቦ ከሎ ከዓ ይመርፆ እዩ። እንተኾነ ግን ኣብቲ መኩሪ ፅሑፋቱ ቃል ኣምላኽ ካብ ዝነግረና ቅድሚ ምስራቅ ዓለም ከም ዝሓርየና ይዛርብ ማለት እዩ። ስለዚ ሕሩይ ወለዶ እንታይ ይመስል ንዝብል ኣብዚ ግዜ እዚ ነስተውዕሎ ዘለና ነገራት ሓደ ነገር እዩ። መንነት ናይ ሕሩይ ወለዶ ናይ ርእሱ ምርኣይ ዘይኮነስ ንእግዚኣብሄር ዘርኢ መንነት እዩ። ንኣምላኽ ክብሪ ጠጠው ዝብል፣ ኣብ ናይ ኣምላኽ ኣድ ጠጠው ዝብል፣ ኣብ ናይ እግዚኣብሄር መደብን ዕላማን ወይ ከዓ ምክሪ ሓሳብን ዝገልፅ ሕሩይ ወለዶ መንነቱ በዚ ይገልፅ ማለት እዩ። ካልኣይ ናይቲ ሕሩይ ወለዶ ኣብ ምድሪ ዘርእዮም ምስሉ እንታይ እዩ እንተዳ ኢልና ከምዚ ክርስቶስ ኣነ ቅዱስ እየ እሞ ንስኻትኩም ድማ ቅዱሳት ኩኑ ዝበለ ናይ ሕሩይ ወለዶ ሂወት ዝተቀደሰ ዝተፈለየ ወገን ኣምላኽ ዝኾነ ኣብ ሓቂ ጠጠው ዝብል ንሓጢኣት ዝፅየፍ ንፅድቂ ዝፈቱ ንቅንዕና ዝተግህ ኣብ ቅንዕና ዝርከብ ክቡር ሓሳብ ዘለዎ ኣብ ክቡር ሓሳብ ዝፀንዕ። ምክንያቱ መፅሓፍ ቅዱስ ከምዚ ይብለና ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ድማ ይፀንዕ። መንነት እቶም ሕሩይ ወለዶ እምበኣሪ በዚ ይግለፁ ማለት እዩ። ኣብነት ካብ ዝኾኑና እግዚኣብሄር ንወለዶ ኢሉ ዘተሰኦም ሰባት ምሳሌ እንተደኣ ክጠቅስ ኮይነ እቲ ሓደ መጀመርያ ዮሴፍ እዩ። ዮሴፍ እግዚኣብሄር ብቆልዕነቱ ከሎ ከም ዝሓረዮ ራእይን ሕልምን ድማ ከም ዝሃቦ ድሕርዚ ራእይን ሕልምን ግን ብዙሕ ጉድሆታት ከም ዝገጠሞ እንደገና ድማ ከም ተሸጠ ንግብፂ ይገልፀልና ብሕፅር ዝበለ ማለት እዩ። ስለዚ ግን ንትውልዲ ከም ተመርጠ ንትውልዲ ድማ እግዚኣብሄር ከም ዘቐመጦ ንወለድኡ ከም ዝኸውን ድማ ባዕሉ ይዛረብ ኣሕዋቱ ኣብ ዝሸጥዎ ግዜ ህላውነቱ ኣብ ዘጥፍአ ኣብ ዝነበረ ኣብ እንዳ ንጉስ ተሸይጡ ብዝነበሮ መንገዲ ኣብኡ እግዚኣብሄር ምስኡ ከም ዝነበረ ቃል ኣምላኽ ነግረና። ከምኡ ድማ ዓይነታ ሰይቲቲ ንጉስ ምስ ኣውድቀትሉ ድማ ናብዘይ መንገዱ ክትእትዎ ምስ ሓሰበት ካብ ራእይኡ ክተውፆ ንሱ ግን እግዚኣብሄር ስለዝፈርሕ ዝነበረ ቅዱስ ህዝቢ ናይ ኣምላኽ ዝተፈለየ ስለዝነበረ ሲ ነቲ ንሳ ዝዓደመቶ ምዕዳም ከይሰምዐ እዚ ኣብ ቅድሚ እግዚኣብሄር ሕማቅ ነገር ክገብሮ ኣይክእልን እየ ንጉስ ብጀካኺ ዝኸልኣኒ ነገር የለን ኢሉ ክነፅጋ ከሎ ኢና ንርኢ። ክዳኑ ገዲፍላ ክኸይድ ከሎ ንሪኦ። ስለምንታይ ዝወገነ ወገን ኣምላኽ ዝጨከነ ንፅድቂ ስለዝነበረ ኣምላኽ ምስኡ ስለዝነበረ ድሕሪኡ ግን ኣብ ቤት ማእሰርቲ ምስ ኣተወ እቲ እግዚኣብሄር ዕላምኡ ኣብቶም ትውልድኡ ዝነበሮ ክገልፅ ግን ኣብ ዘፍጥረት 45 ጥቕሲ 5 ከንብብ ኣምላኽ እዩ ህወት ንምድሓን ቀቅድሜኩም ዝለኣኸኒ እሞ ሕጂ ድማ ናብዚ ስለዝሸጥኩምኒ ኣይትጉሃዩ ኣይትጨነቁ። እንታይ ነይሩ እንተዳ ኢልና ዕላማ ናይ እግዚኣብሄር ነይሩ ዘይፈለጦ ዮሴፍ። ስለዚ እግዚኣብሄር ንኣምላኽ ኢሉ ኣምላኽ ነዚ ግዜ እዚ ናብ ምንታይ ከም ዝሰደደካ ናብ ምንታይ ከም ዘውፃእካ ኣይትፈልጥን ኢኻ። እንተኾነ ግን ፍቓድ እግዚኣብሄር ኣብ ህወትና ክህሉ ራእይ ዘለዎ ሰብ ስለዘይጠፍእ ንዕላማ ስለዝኾነ
እግዚኣብሄር ብከምዚ ክጥቀመልና ንዝደሊ ሰባት ኩሉ ግዜ ክንኮኖ ዝግበኣና ሓደ ነገር እዩ። ኣብቲ ፅድቂ ኣምላኽ፣ ኣብቲ ሓሳብ ኣምላኽ፣ ኣብቲ ፍቓድ ኣምላኽ ጠጠው ክንብል ከም ዘለና፣ ብድሕሪኡ ግን ኣብ ሂወትና ዝፍፅሞ እግዚኣብሄር ሓሳብ ከም ዘለዎ ልክዕ ከምዚ ካብ ዮሴፍ ንምሃር ማለት እዩ። ኣምላኽ ንምድሓን ሰባት ኢሉዩ ኣብዚ ዘለኹ እስኻትኩም ድሸጥኩም ንስ ኣይትጓሃዩ ክብሎም ከሎ ንርኢ ማለት እዩ። ሎሚ ብዝተፈላለየን ኣብ ዝተፈላለየን እትርከብ ህዝቢ ኣምላኽ በዚ እውን ኣምላኽ ፍቓድ ሓደ ነገር ከም ዘለዎ ክንፈልጥ ኣሎና ማለት እዩ። ስለዚ ንሕና ጥራይ እግዚኣብሄር ዝደልዩ ሂወት ሒዝና ክንከይድ ከም ዝግባኣና። ካልኣይ እግዚኣብሄር ንምድሓን ዝተጠቀመሉ ድማ ሙሴ እዩ። ሙሴ ፅቡቅ ህፃን ምኳኑ ወለዱ ምስ ረኣዩ ኣብ ዘፀአት መዕረፍ ሓደ ሓቢኦሞ ነበሩ። ዳሕራይ ግን ኣዲኡ ምሕብኡ ምስኣነት ግን ናብ ንኡ ዝኸውን ኣዳልያ ድማ ኣብ ባሕሪ ከም ዝገደፈቶ ንኣምላኽ ካብኡ ድማ እግዚኣብሔር ከም ዘምፀይና ንርኢ። ኣብ ቤት ንጉስ ክዓቢ ድሒኑ ክነብር ስለ ዘለዎ ኣብ ቤት ንጉስ ብምክሪ ኣምላኽ ሙሴ ከምዝዓበየ ጓል ፈርኦን ከምዝወሰደቶ ከምዝርከበቶ እቲ ታሪክ ይነግረና ማለት እዩ። ሙሴ ግን እዚ ኣይነበረን እግዚኣብሔር ዝደልዮ ዝነበረ ኣብ ቤት ንጉስ ኮይኑ ዓብዩ ብፅቡቅ ሙቸት ኮይኑ ወይ ድማ ክብሪ ረኪቡ ክነብር ፍቓድ እግዚኣብሔር እሱ ኣይነበረን። ፍቓድ እግዚኣብሔር ንኡኡ ህዝቢ ኣምላኽ ብኡኡ ክድሕኑ ኣብቲ ኣጀንዳ ኣምላኽ ስለ ዝነበረ። ስለዚ ብፍላይ ኣብ ዕብራውያን 11 ጥቕሲ 15 ከምዚ ይብል፣ ሙሴ ምስተወልደ ወለዱ ፅቡቅ ህፃን ምኳኑ ሪኦም ብእምነት 3 ወርሒ ሓብእዎ፣ ኣዋጅቲ ንጉስ እውን ኣይፈርሑን። ሙሴ ምስ ዓበየ ወዲ ጓል ፈርኦን ከይበሃል ብእምነት ዓበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክፀግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጠርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ። ነቲ ዘይረአ ከም ዝረአ ኮይኑ ተዓጊሱ ፀንዐሞ፣ ነቲ ኩራ ንጉስ ከይፈርሐ ብእምነት ንግብፂ ሓደጋ ይብለና። ሙሴ ካብ ንግዚኡ ድማ ብሓጢኣት ባህ ካብ ዝብሎስ ምስ ህዝቢ ኣምላኽ ደኣ መከራ ክፀግብ ሓረየ ይብለና። ስለዚ እግዚኣብሔር ዝሓረዮም ሰባት ምልክቶም ሓደ ፍሬታቶም ካብ ንሪኦ እዚዩ ኣብ ንግስነት፣ ኣብ ፅቡቅ ስፍራ፣ ኣብ ፅቡቅ ቦታ ምስ በፅሑ ዝረኣዮም ዝሓስብዎ ሓሳቦም ሓደ ነገር እዩ። እንታይ እዮም ዝሓስቡ? እቲ ዘለዎ ምቾት ወፂኦም ኣብቲ ህዝቦም ዘለዎ ስፍራ ቦታ ኣብኡ ይወርዱ ብልቦም፣ ብውሽጦም ብሓሳቦም መከራት ህዝቦም ይርዩ፣ ልቢት ህዝቦም ይርዩ፣ ኣበይ ከም ዘሎ ህዝቦም የስተውዕሉ፣ ንምንታይ ኣምላኽ ከም ዝፀውዖም ኣብ ውሽጦም ይመፅእ ሓደ ነገር ቅንኢ ይለዓሎም። ቅንኣት እዩ ተላዒልዎ ሙሴ ቅድሚ ንግብፂ ሓዲጉ ምውፁ። እቲ ግብፃዊ ነቲ እስራኤላዊ ክቐትሎ ክበኣሱ ምስ ሓሰቡ ኣክንድኡ ብቅንኣት ኣምላኽ ተላዒሉ ንቅንኣት እዩ ስለምንታይ ኢሉ ብቅንኢ ኣክንድቲ እስራኤላዊ ነቲ ግብፃዊ ክቐትል ከሎ ንሪኢ። ኣብ ካልኣይ ግዜ ድማ እቲ እስራኤላዊ ምስ እስራኤላዊ ሓዉ ክነሱ ክበኣሱ ምስ ርኣዮም ሕወት ክነስኩም ስለምንታይ ትበኣሱ ምስ በሎም ኣብ መንጎና መን ዳኛ ፈራድ ገይሩ ሓሪካ ኢሎሞ፣ ካብኣ ግን ተፈሊጡ ኢሉ እዩ እዚ እቲ መንገዲ መውፅኡ። መንገዲ ምውፃእ ካብቲ ዘለናዮ ክህሉ ይኽእል እዩ። እንተኾነ ግን ክትርስዕ ከምዘይብልካ ኣብዚ ከድካ ከይድካ ሕሩይ ወለዶ እቲ ዝተፀውዖ ፀውዒ ካብ ውሽጡ እቲ ዘለዎ ዕላማ ኣምላኽ መሊሹ እናደመቐ ይኸይድ እሞ ናብቲ እግዚኣብሄር ዝደለዮ ዕላማ ናብኡ ገፁ ድማ ይገስግስ። ሎሚ ነዚ ንሰምዖ ዘለና ሰማዕቲ እዚ ክነስተውዕል ይግባአና። እግዚኣብሄር ንምንታይ ዝደልየና ደሎ? ስለምንታይ ፀዊዕኒ? ስለምንታይ ሓሪኒ? ስለምንታይ ኣምፂኒ? ስለምንታይ ዝብል ሕቶ ኩሉ ግዜ ክንሓትት ይግባአና እዩ። ንውሽጥና ሕሪ ወለዶ ተባሂልና እንተዳ ተፀዊዕና፣ ቅዱስ ህዝቢ እንተዳ ተባሂልና ተፀዊዕና፣ ከም ካህን እንተዳ ተባሂልካ ስራሕካ ንምፍላጥ ክትገብሮ ዘለካ ነገራት ኣሎ። ሓደ ካብቲ ኣቲኻዮ ዘለካ ምውፃእ። ሙሴ ካብቲ ዘለዎ ክውሕጦ ኢሉ ዝሓሰበ ከትርፎ ኢሉ ዝሓሰበ ካብ ዕላማ ኣምላኽ ካብኡ ኣምሊጡ ወፂ። ካልኣይ ካብቲ ንስጋኻ ባህ ዝብሎ ነገር፣ ንስጋኻ ዝሕጉስ ነገር ክትገድፍ ክትወፅእ ኣለካ ማለት እዩ። እንድሕሪ ንምኽሪ ኣምላኽ ክተስተውዕል ወይ ከዓ ምኽሪ ኣምላኽ ክተተግብር እንተደኣ ነቲ ተፀዋዕካሉ ክትነብር እንተደኣ ኮይኑ ካብ ንግዚኡ ብሓጢኣት ባህ ዝብሎ ምስ ህዝቢ ኣምላኽ ደኣ መከራ ክፀግብ ሓረ። ናብቲ ዓስቢ ዝጠመተ ሙሴ ሎሚ ድማ ናብቲ ዓስቢ ክንጥምት ይግባአና። ካብቲ መዝገብ ግብፂ መዝገብ ኣምላኽ ክንመርፅ ይግባአና።
ካብ ምስ ክብረት ዘለዎ ዓመፃ በደል ኣብ ዘለዎ ሓቂ ዘይብሉ ኣብቲ ሓቂ ኮይንካ ኣብቲ እግዚኣብሔር ዝደልየካ ስፍራ ምቕማጥ ብምራፅ ይሓይሽ። ሙሴ ዝሓሸ ስለ ዝመረፀ ግብፂ ሓዲጉ ምስ ወፀ ድሕሪ 40 ዓመት ግን ክጓስ ንከሎ ናይ ሓሙኡ ኣባጊዕ ግን እግዚኣብሔር መዓልቲ ምፅኡ ክዝክሮ ከሎ ንርኢ፣ መዓልቲ ኣምፅኡ ግን ኣብ ቆጥቋጥ ንሙሴ ክራኽቦ ከሎ ንርኢ። ድሕሪኡ ግን ሓደ ነገር ኢልዎ ልክዕ ናበይ ዝመርሖ ደሎ እግዚኣብሔር ናብቲ እግዚኣብሔር ዝረኣዮ ናብቲ ንዘበናት ዝረኣዮ ናብቲ ንኣብርሃም ቅድሚ 400 ዓመት ዝተዛረቦ ሓሳብ ኣምላኽ ኪዳን ዝኣተዎ ናብኡ ገፂኡ ንሙሴ ዘምጦ ዘሎ። ንምንታይ እህታ ናይቲ ህዝቢ ሰሚዐ የ እቲ ኣብ ግብፂ ዘሎ ህዝበይ ኣውያቱ ሰሚዐ፣ ስለዚ ከድሕን ወሪደ ኣለኹ ንዓ ኣነ ንዓኻ ክልእኸካ የልዎ ማለት እዩ። ስለዚ ሕሪ ወለዶ ዝለኣኽ ወለዶ እዩ፣ ሕሪ ወለዶ ንወለዶ ኢሉ ዝትንስ እዩ። ስለዚ ንመጀመርያ እኳ ሙሴ እትን እትን እንተበለ ግን ኣብ ሓሳብ ኣምላኽ ክወሓጥ ኣብ ሓሳብ ኣምላኽ ክኣቱ ኣብ ምኽሪ ኣምላኽ ክኣቱ ከሎ ከምቲ እግዚኣብሔር ዝብሎ ከዓ ካብ ግብፂ ብዓሰርተ ተኣምር ከውፅኦም ከሎ ድማ ንርኢ ማለት እዩ። ሎሚ ሓወይ ሓፍተይ ኣብ መንነትካ ኣይትርአ፣ ኣብቲ ዘለካዮ ሕጂ ኣይትርአ፣ ኣብ ምብርታዕ ድኻምካ ኣይትርአ። እግዚኣብሔር ብሓይልን ክእለትን ብናይ ሰብ ሰሪሑ ኣይፈልጥን እዩ። እግዚኣብሔር ብናይ ክእለት ሰብ ጥበብ ሰሪሑ ኣይፈልጥን እዩ። እግዚኣብሔር ብሓይሉ ተኣማሚኑ ዝሰርሕ እዩ። እግዚኣብሔር በትናቱ ምኽሪ ዝምራሕ እግዚኣብሔር እዩ። ብናትና ኣይኮነን። ሙሴ ሓደ ከምዚ ኢልዎ ኣነ ኣብኡ ክኸይድ መን ኢሉ ኣነ ክዛረብ እውን ኣይክእልን ኢሉ ወታ ኣፈይ ውን ንዘረባ ኣይክእልን ኢሉ ኣነ ከንግብፂ ከይደ ወሪደስ ካብ ፈርዖን ነቲ ህዝቢ መንጢለ ዘውፅኸ ኣነ መን ኢሉ ኣብቲ መንነትና ተሪኡ። እግዚኣብሔር ግን ናብቲ ናይ ኣምላኽ ሓይልን ክእለትን ከጠምተና ይደሊ። ስለዚ ንሙሴ ሓደ ካብ ዝገበሮ ናብቲ ክብሪ ኣምላኽ ሓይሊ ኣምላኽ ናብቲ ጥበብ እግዚኣብሔር ክጥምጥ ከም ዘለዎ ገይርዎ ማለት እዩ። ቀዳማይ ኣብቲ ቆጥቋጥ፣ እቲ ካልኣይ ኣብቲ ንኢዱ ዘሎ በትሪ፣ እቲ ሳልሳይ ተኣምር ነገራት ኣርእይዎ፣ በዚ ድማ ዕጢቁ ልኢኽዎ። ሎሚ ሓወይ ሓፍተይ ባዕልና ኣይኮናን ንምረፆ፣ ባዕልና ኣይኮናን ንኣትዎ፣ ባዕልና ኣይኮናን ንወፆ። እንተኾነ ግን እግዚኣብሔር ናብቲ ዝብለና ነቲ መንፈስ እግዚኣብሔር ተኣዚዝና ክንኣቱ ክንወፅ ከለና ናይ እግዚኣብሔር ሓይሊ፣ ናይ እግዚኣብሔር ፀጋ፣ ናይ እግዚኣብሔር መንፈስ ኩሉ ዘግብረና ማለት እዩ። ናትና ነገር ዘድሊ ግን ናትና ነገር ምርሳዕ፣ ንሕና ካብ ዘለናዮ ኩነታት ምውፃእ፣ ንሕና ምቕባፅ፣ እቲ ኣምላኽ ዝሓረዮ ክንሓሪ ከም ዝግበአና ካብ ዝቐል ኣምላኽ ንርኢ። ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም። ترجمة نانسي قنقر.
سعر كوك سعر يبقى